حدا حساب كنكون زقبرنا أجبر هارات منفس أملاخ ملأم تبعي تصحيف له دقاقيمو منفس مس ملأم كابناتهم حساب كابناتهم فقاد وتيوم نايجزابير حساب كحسبو جميرهم اسكام ما أكلنا خوم يخون كم محبر أو كوم يخون جابير أملاخ كتنكفنا منفس قدس نابخاتكم مزورج حيلي كتمليهم يلوم حيلي تمليهم منفس قدس بحيلي كعي جميرو أباتاتهم حواتي منفس قدوس قبل علماءات اتزم بزنا بركانا اكزابير منفس نبس عليه طبب ذهب كاو نموسي طبب ذهب كاو ننايمنا تابوتاتنا حيل ذهب كان اكزابير منفس اقلقلت حدش كيدان كنكون بمنفسو كالتز غبرنا حواتي اقلقلت فيدل ايكولنان اقلقلت حدش كيدان كنكون بمنفسو كالتز غبرنا ابت منفس كريستوس زلو ابو حرنت الله حواتي حرنت الله مرغمي سبر ما سرتي سبر إيكا با يلاستو إيكا لا لاستو يكيابا إيكا با لا لاستو يكيابا يلانتو يكياستا نايكزابير منفس منفس بقري أتوني دوا بلن تبعي تصحيف غمزلو دو زبل نايكزابير منفس بتصدق زملالس نايكزابير منفس عمت أكن تقلس قبرنا نايكزابير منفس أبوينا كنت وعد قبرنا أنا إكزابير زدرغنا إكزابير منفس صدق هنقبر قبرنا أنا إكزابير منفس نوبخ نخبرات قبرنا أنا إكزابير منفس سبكتنا رديتنا زبلة بمنفس كونت قبرنا أنا إكزابير منفس إيه لا ستويك يا بانتا أما كلنا تملالس كاب كبرو استلع الحواتي معد عنك سأسون زغونو لما عنت كبرو يورد لما عنت كبرو يفسس إيكا باية لا لاستو إيكا لا باية لاستو يكيابا إيه لا ستو يكيابا نوما نبس عليه الطباب ذهب كان إكزابير منفس أمورو زغفت كان إكزابير منفس أمورونا يكفت نايم للاي حيلي كم تداني الرعات حلمتات زرز نبرة مرعاي يقول لهم ما عندي يعني انتنا يكفت أوش تنازل له تأجا استيراب يقول يتنسى بستفعل عليه نقدر صدق أساس بله يتنسى لو ما عندي ريفايف إيه لا ستويك يا با إيه با يلانتو إيه كا لا بو يلاستا إيه لا إيه با يلاستو يكياستا نايكزابير منفس برهان زبراه كلنا نايكزابير منفس سركن سدر ردانا بفلتة عملاق عند عبنا كيد ردانا معبا يغون موساق يغون أما كلنا من لا يكزابير عملاقي قال كان دنببنا يعيد جراي كفت كم تدانيال قال كان دنببه مستو عالزاب كيا مستو عالنا يكفت برهان كرك بردانا أبرهان نكزابير ريما يقول لهم عنتي إيكا با يلاستو منفس كايكزا يهواتي تنكفن بلو حدا حساب كن حسب منفسو تنكفن له نكزابير منفس اندلي كالنا سلت غزانا نمسكنا كالنا سلت تنكفنا نمسكنا كالنا أما كلنا سلت جزء نبارك كلنا جابير هيوتنا سلت غيره حنت حساب حنت نفس حنت لبغن كود منفس كاس لا تفسلنا نمسكنا كلنا منفس كاس لا تقعولنا نمسكنا كلنا أبت موداتا زمن منفسي أبسقا زبلة كفسس يزبلك أقواز جابير رايكري أرجو تحلم حلمو أبان السنسبوت منفسي كفسس يزبلك يفسس منفسك أبسقا زبلة يفسس رايات كري يعنتنا يكفت بقوي تابي يسوع كريستوس نازراي إيكا باي لاستو يكيانتا سمايات بمنفسك يتره يدونت براري تقبل توقعيه وقعوا توقعيه تبعي تصحيف غمزله يوقع بيسوع سماياتنا يتره أمور الشفت تقبر زبله يبتن حساباتنا سرق زبله يبتن سجانا منفسنا بقى يجزع منفسنا حساباتنا كبتن زوت زبله يبتن لو معنتي جابر تنس صلات غا يبتن بيسوع جابر أملخنا سقاك جابر سلت خبر لنا مسكنا كلنا أما مقدس كاس لزديب تبارك يا بير لما أنت متنغاف سلزغون مسكنا كلنا ساعتنا جزينا جزايو بكريستوس يسوع
አሜን። ዳሜን ቀንዲና ቋብ ሰላም ብለሐና በእግዚአብሔር መጻኹም አምላኽና ሁሉ ጊዜ እንታይ ሰናይ ሓለፈ ጊዜ እንታይ ርኢና ነርና ነተን ማሕበራት ክንሬን ጀሚርና ለና ኣብ ደጓዕ ኤርምያስ እንታይ ኢልና ኣሎ መንገድና እንታይ ንግበር ንተዓዘብን ንመርመርና ብእግዚአብሔር እንታይ ንግበር ኢልና ንመለስ በእምነት ተሊኹም እንታይ ግበሩ ኢልና እንታይ ኢልና ርኢና ነርና ርእስኹም ፈትኑ ርእስና ክንርኢ ከም ዘለና ኣብ ካልእ እንታይ ክንገብር ከም ዘይብልና ክንፈርድ ከም ዘይብልና ኣብ ርእስኹም ተትፈርዱ ነርኩም ሲ ይብለና ምሽሓቂ ኣብ ቀዳይ ቆሮንቶስ ምዕራፍ 11 ኣይምተኾነንኩም ነርኩም ለና እግዚአብሔር ክንንብርከኽ ገጹ ክንደሊ ከለና ብመንፈሱ ክዛረበና ይጅምር ፈትሸኒ ርዳኣኒ ኣብ ርእሰይ ክርኢ ኣብ ርእሰይ ዘይትፈትዎ ነገራት ከኣሊ ደግፈኒ ክንብሎ ከለና እግዚአብሔር ከርኤና ይጅምር ከም ክርስቲያናት እንገብሮ ዘለና ኢልና ርእስና ክንምርምር ከም ዘለና ኩሉ ግዜ ስውር ሓጢኣት ከየልወና ዋላ ሓደ ግዜ ቁኑዕ መስለና እዩ ትክክል ዘለና ክመስለና ይኽእል እዩ መንፈስ ኣምላኽ ግን መፂኡ እንታይ ክገብረና ይኽእል እዩ ትክክል ከም ዘየለና ገልፀናን ከረዳኣናን ይኽእል እዩ ስለዚ ስውር ሓጢኣት ይህልወኒ ዶ ኸውን ክንብል ናይ እግዚአብሔር መንፈስ ጻድቕ ፈራድ ስለዝኾነ ጻድቕ ስለዝኾነ መንፈስ ኣምላኽ እቲ ትክክል ዝኾነ መንነትካን ርእስኻን ከረይካ ጅምር ንእግዚአብሔር ንፈልጦ ኣለና ዲና ንውስኽ ኣለና ዲና የፍቅረሉ ክደ ነታ ኤፌሶ እንታይ ኢልዋ ቀዳማይ ፍቕርኺ ሓዲኪ ተመለስ እንዳበለ ክመኽሮም ከሎ ክምዕዶም ከሎ ኢና ንርኢ ንውስኽ ዲና ዘለና ወይስ ንቕንስ ኢና ዘለና ርእስና ክንርኢ ጽቡቕ በዚ ነገር እዚ ኩሉ ግዜ ርእስና ክንሓትት መንፈስ ኣምላኽ ጎይታ ይደልየና እዩ ንኻልእ ክንፈርድ ርእስና ከነዋጣውጥ መጽሓፍ ቅዱስ ኣይነግረናን እዩ መጽሓፍ ቅዱስ ዝምህረና ኩሉ ግዜ ርእስና ክንምርምር ርእስና ክንርኢ ርእስና ከነዕሪ ነፍሲ ወከፍና ርእስና ዕሪና እንተመፂና ጎይታ ካንታ ክገብረና ጅምር ክፍውሰና ክጅምር ኢልና ርኢና ነርና ነተን ማሕበራት ኣብዚ ጂኦግራፊ ኣቀማምጣ ኣብዚ ሕጂ ቱርኪ ዝበሃል ዘሎ ቦታ እየን ዘለዋ ካብ ጳጥሞስ እንታይ ከም ዝገበረለን ዮሃንስ ጎይታ ኢየሱስ ክርስቶስ ንዮሃንስ ገሊጹሉ ዮሃንስ ከዓ ደብዳቤታት ከም ዝለኣኸለን ርኢና ነርና ሸውዓተን ማሕበራት ክሳዕ እዚ ሕጂ ዘሎ ዘመን ንኩሉ እንታይ ከም ዝገብራ ኢልና ከም ዝውክላ ኢልና ርኢና ነርና ነፍሲ ወከፈን ነናተን ዝኾነ ነገር ጎይታ እንታይ ከም ዝገበረን ከም ዝነቐፈንን ከም ዝነኣድንን ኤፌሶን ናይ መጀመርያ ፍቕራ ከም ዝሓደገት ሲሜርና ከም ዝተሰደት ጴርጋሞስ እምንቲ ማሕበር ኮላ ንናይ ሓሶት መምሃራን ግን ዘይትግስጽ ናይ በልዓም ናይ ንቀላያን መምሃራን ኣብኡ ከም ድሌቶም እንዳተመላለሱ ከለዉ ዘይግስጹ ማሕበር ከም ዝነበሩ ንናይ ሓሶት መምሃራን ዘይቃወሙ ማሕበር ከም ዝነበሩ ኢልና ርኢናዮም ቲያትር ዓቢት ናይ ሓሶት ነቢያት ኣብ ጀዘቤል ትበሃል ኢዛቤል ትበሃል ኣብ አንታይ ከም ዝኾኑ ቶም ማሕበር ከም ዝወደቑ ነቶም ኣገልገልቲ እንታይ ትገብሮም ከም ዝነበረ ተመንዝሮም ናይ ሓሶት ትንቢታት እንዳምፀት እውን ናብ ኣምላኽ ዘይደልዮ ስሕተት ተወስቶም ከም ዝነበረት ጎይታ ተዓይዒን ተሃልሃል ተሓዊ ዝኾነ ነዚ ምስ ረኣዮ ተነስሑ ተመለሲ ክብላ ከሎ ኢና ዕድል ከም ዝሃባ ኢና ንሪኦ ሳርዴስ መንፈሳዊ ሞት ዘንጻላልዋ ዝነበረ ማሕበር ኢልና ፊላደልፊያ ኣብ ኩሉ ቦታ ወንጌል እንታይ ዝገበረት ማሕበር ዝመስከረት ነዛ ኣብ 17 ክፍለ ዘመን ዝነበረት ሃዋርያት ኣብ ትሽዑ ዝነበረ ሪቫይቫል ዘምፁ ከም በዓል ሉተር ዝዊሊንግ እንዳበልና ርኢናዮም ነርና ሎዶቅያ ዝሕጅ ዘላ ማሕበር ኣይውዑይ ኣይዝሑል ጡፍ ክብለኪ ዝበላ ዝሕጅ ዘላ ቤተክርስትያን ብሎዶቅያ እንታይ ከም ትኾን ኣፕሊኬሽን ወይ ከዓ ኣብነት ኢሎም ከም ዝገልፅዎ ኣብ ዝሓለፈ ርኢና ነርና ስለዚ ክፅሕፍ ከሎ ጎይታ እንታይ ኢልና ርኢና ናይታ ማሕበር ስም መጀመርያ ይዛረብ ናብ ማሕበር ኤፌሶ ንብል ናይ ጎይታ መግለፂ ንኤፌሶን እንታይ ኢሉ ኣብ ኢዱ ከዋክብቲ ኣብቲ ቀንዴል ዝመላለስ ኢሉ ከም ዝተገለጸላ ናዕዳ ነታ ማሕበር ነቶም ናይ ሓሶት ሃዋርያት እንታይ ከም ዝገበርዎም ከም ዘላለይዎም ነቶም ናይ ኒቀላውያን ትምህርቲ እውን ከም ዝረኣይዎ ከም ዘላለይዎ ኣብቲ ማሕበር ንኸይ ዓዩ ንኸይ መላለሱ ንኸይ ምህሩ እንታይ ከም ዝገበርዎም ከም ዝኸልከልዎም እንደገና ከም ዝገሰጾም ቀዳማይ ፍቅሮም እንታይ ከም ዝገበሩ ከም ዝሓደጉ ድሓር ነታ ማሕበር እንታይ ሂብዋ ምኽሪ ሂብዋ ዘክር ተነሳሕ ነቲ ቀደም ትገብሮ ዝነበርካ ግብሪ እንታይ ግበሮ ተመሊስካ ግበሮ ኢሉ ምኽሪ ከም ዝሃባ ነታ ማሕበር እንተዘይ ተመሊሱ ግን ቀንዴሎም እንታይ ከም ዝገብሮ ከም ዘዝብሎ ኣጠንቂዎም ብድሕሩ ነቲ ዝስዕር እንዳበለ እንታይ ክገብር ከሎ በዚ ነገራት እዚ በዚ ርእስታት እዚ ነተን ማሕበራት እንታይ ዝገብር ነይሩ ጎይታ ዝግለጽ ነይሩ ኢልና
ከተማ ኤፌሶን ኢልና ሪና ነርና ጳውሎስ አግብረ ሐዋርያት ምዕራፍ 10 ቻዓተ እግዚአብሔር አምላኽ ቢድ ጳውሎስ ብዙሕ ዝዓይነቱ ትምህርትን ተአምራትን ከም ዝገበረ ኣብ ኤፌሶን ዓቢ ሪቫይቫል ከም ዝነበረ ካብ ኤፌሶን ከይዶም ሰባት ነዘን ሕጂ ንሪአን ዘለና 7 ማሕበራት ካብኡ ተበጊሶም ድሒኖም መንፈስ አምላኽ ተመሊኦም ነተን ማሕበራታይ ከም ዝገበርዎን ከም ዝመስረትዎን ኣደ ኩለና እስያ ማሕበር ተባሂላ ትፍለጥ ከም ዝኾነት ኣው 3 ዓመት ጳውሎስ ከም ዝገበረ ርኢናዮ ሕጂ ዮሃንስ ዝጽሕፈሎም ዘሎ ድሕሪ 37 ዓመት እዩ ስለዚ ኣው እንታይ ኢልና ነርና 7 ከዋኽብቲ ኣብ ትሕቲ ስልጣኑ ከም ዘለዉ መሊሱ እንታይ ክገብረሎም ይደሊ ከረጋግጸሎም ይደሊ ኮኸብ ኣብ ኢዱ ከዋኽብቲ 7 ከዋኽብቲ ኣብ ኢዱ ሒዙ ነታ ማሕበረታይ ከም ዝገበራ ከም ዝተገለጸላ ርኢና ነርና ቢዶም ሒዙ ክመርሖም ክካናኸኖም ክሕልዎም ዝጸንሐ ሓደ ግዜ እንታይ ንኾን ኢና ኢልና ከም ቅድሚ ሕጂ ዝረኣናዮ ብብዙሕ ነገራት ክንሓልፍ ኮለና ክጸበና ኮሎ ክንጽቀጥ ኮለና እንገብሮ ክጨንቀና ኮሎ ጎይታ ምሳና ዘሎ ኮይኑ ክሳዕ ዘይስማዓና ግዜ ኣሎ ግዜያት ኣብ ህይወትና እናሓልፎ ስለዚ እንታይ ዝብሎም ዘሎ ኣነ ኣብ ማእከልኩም ኣለኹ ዋላ ስኻትኩም ተዘይረኣኹምኒ ኣነ ኣብ ማእከልኩም ኮይነ ዝጓስየኩም ዝናቤኩም ዝሕልወኩም እየ እንዳበለ ኣብ ማእከሎም ከም ዘሎ ብዮሃንስ ገይሩ ገልጸሎም ኮሎ ኢና ንሪኦ እቲ ቀንዴል ኢልና ነርና ናቱ ፕሬዘንስ ኣብ ማእከሎም ከም ዘሎ እንድሕር ብትክክል ምስኡ ክመላለሱ ተዘይጀሚሮም ናብቲ ዝነበሮም ፍቅሪ እንተዘይተመሊሶም ነቲ ኣብኦም ዘሎ ክብሪ ቅብኣት ካብኣታቶም እንታይ ከም ዝገብሮ ከም ዝኣልዮ ክነግሮም ኮሎ ኢና ኣብ ዝሓለፈ ግዜ ርኢና ነርና ስለዚ ንኣዳውን ርኢና ነርና ሰናይ ግብሪ ነይርዎም ግብርኻን ፃዕርኻን ርእዮ ነይረ ንድኻታት ንመበለታት ንዘኽታማት ገንዘቦም ብምሃብ ዝፍለጡ ዝነበሩ ማሕበር እዮም ኣብ ትሕቲ ጸቕጢ ኮይኖም ንልዕሊ 38 ዓመት እንታይ ዝገበሩ እዮም ተጸሚሞም ዝኸዱ እዮም ትዝክሩ ተኾንኩም ኣብ ኤፌሶን ኣጽዋር ኣምላኽ ከልዕሉ ከም ዝነገሮም ጳውሎስ ብዙሕ እንዳተጸመሙ ክኸዱ ከም ዘለዎም ነጊርዎም ኣሎ ብመንፈስ ተመሊኦም ብመንፈስ ተደሪኾም ክጽመሙ ከም ዘለዎም ኣብቲ ጉዕዞ ክርስትና መስቀል ሒዝና ክንከይድ ኮለና ብዙሕ ምጽማም ከም ዘድልየና እዩ መጽሓፍ ቅዱስ ዝነግረና ንጎይታ ክንስዕቦ ኮለና ቀሊል ጉዕዞ ይኮነን ቀሊል መንገዲ ይኮነን ብብዙሕ ነገር ከም ንሓልፍ ቃል ኣምላኽ ነጊርና እዩ ብብዙሕ ጸቕጢ ከም ንሓልፍ ነጊርና እዩ ስለዚ ንኹሉ ጸቕጢ ተዓጊሶም ን38 ዓመት ዝጸንሑ ማሕበር እዮም ንልዕሊ 40 ዓመት ዝተጸመሙ ማሕበር እዮም ጥዑይ ትምህርቲ ሒዞም ዝነበሩ ዲሰር ናይ ምግባር ናይ ምልላይ ዓቕሚ ዝነበሮም ማሕበር እዮም ነይሮም ናይ ሓሶት መምሃራን ከም ዝመጽኦም ነጊርዎም ነይሩ ስለዚ ምልላይን ምእላይን ትፈልጥ ማሕበር እያ ነይራ ዳንኤል እንታይ ዝብለና ኣብቲ ምዕራፍ 1 ምስ ሓለነ እግዚአብሔር አምላኽ ብርአያትን ብሕልምታትን እንታይ ገብሮ ከም ዝነበረ ይዛረቦ ከም ዝነበረ ጎይታ የዕንትና ክኸፍተልና ይደሊ እዩ ከነላሊ ይደልየና እዩ እንተዘየላሊና ብስምዒትና ብስጋና ክንድረኽ ስለ ንኽእል ናብ ብዙሕ ናብ ናይ ሰይጣን መፈንጠራ ክንኣቱ ንኽእል ኢና ኣብ ኤፌሶን ጳውሎስ ንጢሞቴዎስ ክጽሕፈሉ ከሎ ኣብ ካልኣይ ጢሞቴዎስ ታይልዎ ኣሎ ኩሉ ግዜ እንታይ ዝገብራ ብስጋው ብትምኒ ዝድፍኣ ከም ዘሎ ኣብቲ ማሕበር ነጊርዎ ናብ ፍልጠት ሓቅኻ ክበጽሓ ከም ዘይክእላ ነጊርዎ ኣሎ ስለዚ ኣምልኾ ኣለዎም ግን ተኣምልኾም እንታይ ሕብሪ ኣምልኾ ከም ዝኾነ ኣው ነቲ ማሕበር ከም ዝርብሽዎ ተዛሪብሎ ስለዚ በዚ ነገራት ዝከይንጽሎ ከነላሊ ይደልየና እዩ ጎይታ ምልላይ ዲሰርን የዕንትና ክኸፍተልና የዕንትና ክኽፈት ተኸፊትና ሓሳቡ ፍቓዱ ክንርዳእ ይደልየና እዩ መንፈስ ኣምላኽ መዓሙቕ ኣምላኽ ከይተረፈ ይምርምር ይብሎ ኣብ ቀዳይ ቆሮንጦስ ምዕራፍ 2 ዘይምልላይ ናብ ብዙሕ ሓደጋ ክእትወና ይኽእል እዩ ስለዚ ዘላልዩ ማሕበር እዮም ነይሮም ነቶም ሓሰውቲ እንታይ ከም ዝገበሮም ነቶም ሃዋርያት ኣላልዮም ሃዋርያት ከም ዘይኮኑ ፈሊጦም ካብቲ ማሕበር ከዓ ዝኣለይዎም ጨካናት ምእመን እዮም ነይሮም ንሓደ ነገር መሰላልዮም ዝተረድኦም ስጉምቲ ዝወስቱ ማሕበር እዮም ነይሮም ዘኽፈለ ዋጋ የኽፍሎም ጨኪኖም ደው ዝብሉ ምእመን እዮም ነይሮም ኢልና ርኢናዮም ስለዚ እንታይ ኢልና ርኢና ነርና ነቲ ናይ ትክክለኛ ዝኾነ ሰብ ከነላልየሉ ንኽእል ክልተ ነጥብታት ኢልና ርኢና እቲ ሰብቲ ምስ ጎይታ ሕብረት ኣለዎ ድዩ ፍጹም ኣምላኽ ምዃኑ ኣሚኑ ዝገብሮ ዘበለ ኩሉ ንጎይታ ክሕጉስ ድዩ ዝገብሮ ኢልና ርኢና ነርና ብግብርን ብቓልን ንጎይታ ድዩ ዘኽብር ኢልና ርኢና ነርና እቲ ሰብ ዝትኻልእ ሓሳብ ከም በዓል ክብሪ ስልጣን ገንዘብ ዝደሊ ድዩ ሃንገር ንኽብሪ ንስልጣን ንኽብሪ ዝጸምእ ሰብ ድዩ ከነላልዮ ንኽእል ኢና ሰብ ናይ ኣምላኽ ድዩ ወይ ናይ ኣምላኽ ኣይኮነን ገንዘብ ዝደሊ ድዩ ገንዘብ ዝጸምእ ድዩ ብኸም ዓይነት ነገራት ክንገብር ንኽእል ኢና ከነላሊ ዝኣመሰሉ ናይ ግሊ ጥቕምታት ክምህር ክሰብኽ ከሎ ክመርሕ ከሎ እዚ ነገራት ኣብቲ ሰብ ክንሪኦ ክንዕዘቦ ኣለና ዝብል ርኢና ነርና ስለዚ ኣብዚ ኢና ጠጠው ኣቢልናዮ ተግሳጽ ዝብል ነታ ማሕበር ክግስጻ ከሎ እንታይ ኢልና ግና ከነቲ ቀዳማይ ፍቕርካ እንታይ ጌርካ ኣለኻ ሓዲግካ ኢኻ እሞ እዚ ረኺበልካ ኣለኹ ጽቡቕ ነገር ረኺቡሎም ኢልና ርኢናዮም ኢና እንታይ ጽቡቕ ነገር ነይርዎም ነቶም ናይ ሓሶት ሃዋርያት ኣላልዮም ናይ ሓሶት ሃዋርያ ምዃኖም ፈሊጦም ካብቲ ማሕበር እንታይ ከም ዝገበርዎም ከም ዝኣለይዎም ናይ ንቀላውያን እንታይ እዮም ንቀላውያን ኢልና ርኢናዮም ነርና ኣብዚ ሓደ ግዜ
بناي سجوم تمنيت بناي سجوم دليت انت خبرو زدليو كنبرو كمالالوسو زدليو انت منزركا انت سخركا انت عولكا دليتكا تجبركا بسجاها أجمع يبولون زبلون ناينيك الآن تمرتي أملاخ زدليو نتو وشتخاي كاب نوستيسيزم ويكا نوستيك زبهالو فلسفات كابوم زمعبلة تمرتيو سلازم نتقدمي فقرها حدي كله خيلو مزنا جرزة أما كلهم تاي كم زخانة كم استرخبة ناينيك الآن ناي حصت نبي حواراتن كن تاي كم زجبروم كم زعليوم سلازم بارس كابي كم زود كان تاي جبر ذكروا متنسح نتقدمي جبرون جبره أنت زي كوينس كمات أكا أنت زي تنسح كون نتقامك أنديل كابت سفرون تاخ جبر إلهم كذبولة نما حبر إفيوسون استوهبه ما تنقطع قويت أنت خجبرهم كل إنان ريوم كتنقام كله كنقدام كله إني لنا حججن أنت خجبر كل إنان ريوم زلنا كتنق كله قويتها ببحر ينتايو أبي واتنا خمت كله صبقنا جر بتركل نمال على استلينا كل جزء أنتاي جبرنا يندنا صبقنا خير كم زلنا أنتاي جبرنا كنوسخ كم زلنا إذا نجرنا أبتركل من قد تزيلي ناقن بقالوا بحلمي برأي أم منفسنا أبحلنا أن تخجبر كجمر كزاربنا كتنقدنا جمر سلازم أنتاي كبلهم كل إنان ري قدامي تفقرخا حديك الله نتا محبرني في سون أنتاي بلوم الله أيسلك خان سعير كأخا تتأميم كأخا تعجز كأخا جن حدا نجر رخيبل كالله قدامي فقرخا حديك الله سلازي يملس قبل كله إنان ريو أولوس كتصحف لهم كله قدمي سالسان شمونتن عمت نزوم محبر زيهم كنا أفهم كله عين ريونينا باش ندخل قبل كله إنان ريو كنا قدام كله سلازي كنا قدام كله انتايلو سلازي خا أنا تابقويتانا يسوع كريستوس أباهم زل أمنتن نقول لهم قدسان زلكم فقرن مسمعكم كابعتاتهم مسكدة أريد أبرومي تأثير زلوا فقرهم تأخون كله قصل كله كوسخ كله يوسخ يوم نيرم داوسخ يوم زخدو نيرم أب روم كوينو إذا جرز مسمع أنا إذا جرز كابعتكم سمع له إذا جرز يوسخ الله أبعتكم نقدسان زلكم إن أملاخ زلكم من فقري رأي الله بس الله تيجا كل جزء أنت يجبر الله كيف كورك يمسجن الله نعمله بزعبا خاتكم نجزي أبي يمسجن الله زعبا سب قرنت كحسب كله وهي زم الله نيرو باولوس حزني زم الله وناتو تمام محبر تايت أجمع نيروم أبنا نحضرهم استمع قالوا محبرهم نيروم رخصة زموتا ما أكلهم نورمالي عندنا أملاخ ذهبهم منفسه بتاعت انتاي زقبر زنبوريهم مسيوزد بجيجاز تقاملوا زنبورو محبرهم درار قوي تاخون كله سخروا زنبورو محبرهم بزعبهم كحسب كله باولوس كل جزء عقلي صبونيرو هذا جزء نتيتوس مثل أهو تيتوس لزي تملس شوفاتي اليوم رخيبومو مويتو دهون تفيدو بزعب أخش النق متجمرة أبطر أس قويت هاي سكورسوس من قد خفيت اللي خلوا وانجيل كزارب اللي بسبات كفيت اللي خلوا ندحريت كم الناس كله إنادي أزيوم يمزج النقواني رم نبأولوس أزيوم يم كونسنتريت كي يجبرون تايز جبروني رم ثم محبر بزحنا جراز الشجروني رم زوم محبر زيوم جن كتصحف لهم كله نقويت هذا اللون فقر النقدسان زلهم فقر مصرعي كمس جنوم كله إنادي دحري سالسان شو مونتن عمت جن فقرهم وريدو بديلو نقويت هذا نبورم فقر النيسو سألاي بزحنا جرات أبيوتنا زجبرون تاي تفعل عليه نجر معبلا زمت أبيوتنا نقويت هذا لنا فقري نقويت هذا لنا أمنت نعو كهرمي زمت بس تفعل عليه دايمنشني أبيوتنا أنت يزجبر زتنس بدقيت الس نقويت أبزي كونو نقويت أبزي فلتو أنت جنا أوش تقع نقويت أبز فلت السبات كا نحسب أملاخ بزي ردو قد محجون تزاري بيني رز حساب زي أبيت أملاخ نفسها ينالو سجى ينالو منفسها ينالو نفسها كل جزء ساركيكو سبلو بأمره نجارات بتي زريوه زحسبوا نجارات يوم نعملها أنت خبروا جمرو قايد خبروا كمرحوا زجمرو سجى يعنون منهم زي مسلم بتناي سجى نجارم تدريهم نجارات خبروا زخول منفسها ينجن نحسب أملاخ ترديهم حسب أملاخ فليتهم حسب أملاخ زت خبروا سباتيو لذي أبيت أملاخ سلسته سباتين عن رقب اتساقط بسلسته بدقن بوشت نيزمت أو وشت بس نجار زخجات مخيلي أبدق خاء نقويتها بزي فلتو خمون تخونا نخيلي معبل كمت أنا يخيلي تارجيتو زخول معبل جن منتاي نقويتها زلنا نجار قنس تفكر انتاي خون كقدل كاب قويتها كنرحق ندار حقنا كنكيدي سيد عن بمزح نجار ما أكلنا زتس سلازم فكر انتاي يكونن سمعت رأي يكونن انتاي دا بجبر زقلتي practically أب حدش كده عن فقر انت عايز بلنا بجبر خمس قلتي ما تحب قدس نجرنا جابير أملاخ بسما يكونوا فتوكم يفكروكم يترايك وننيلنا أملاخ بتحدود إذا أمانة نايزل العالم هو متان كنركب نودو أب كندانا بجا يحلف خهب
ፕራክቲካሊ በአንኮንዲሽናል ዝኾነ ፍቅሪ አፍቂርና بجبري يرينا كم زفتونا بزارة يكوننا نارينا نحن هون نقويتها فقرنا بجبرينا نريو زم محبرات زيهم محبر إفيسون بفقر نقويتها زنبرم فقري كأنيسهم كم زلون يوحنا استاي قبرولو يقولش قالوا له نحن هون انتي كين كون فقرنا خين كنس كنت انك قالنا هذا أقل قال انتي له مهر نيرو صبغنا يتقولت جزيه نير نيلو يتسألي قالوا ينبب صبغ مس عمل خبرت نير نيلو إنجليش كما عبل إنجليش هاي كوسخ كابت زلوا خوس خليلو فيلم يخرج جميل تخاتات على فيلم يري فيلم النار يا خان تهبلو منفس أملاك نعبه بتشخص ودي نافقك يردوا سنس يقبروا مهلو دحن رؤوس غاية أنا ديك قاين على نام كل عالم كزوري خايل إنني دابلا يغسل مالتي حدا معلتي فيلم النار أخويلو ما يتسمعيلو قائلة تسمعيلو متسمعكو تنسئة كفرج مساتخو رويلو بحروش لك أنا تعمل مساتخوا ويتات زاري بوشع أنت دليل نير كاسي نباي متأخيلو مالي أنت تسمع عن نير بحرو كل نجار تايجيريلو عات نبت زنبرني هو تملي سيلو زنبت زنوب لس كل إنا ريو نقول تايس كورسوس بأفنا يفكرك كأنتيلنا كنت أبروين كلينا قول تايس كورسوس practical فقر خنا ريو يزدلي زفكران أنت لون تايجبر تزازاته يحلو يلنالو تزازاتو بمحلاوينا فقرنا أنت ينقبرلو إن قلت قالو سمعت هيكونن emotion هيكونن أب حدش كده practical زجبري كسع موت كنكيد نتنا محبراتكم أمنات كونا خمزلون بجبري نقولتا أمنات كوينن كملالة خمزلون نتنا محبرات دقاقيمو نجيرونا الله سلزي فقري بجبر الرأيو سمعت هيكونن سلز نبرة فقري أنت هيقبروا بلوم الله ملسوا كم تزرعناه نخمس جنوم بالزح مخنيات رخيب اللومي لأن حاسوت ممهران نبيات على اليوم نتكابت محبر تايز جباري أمنيرهم زوجو سوقو محبر أمنيرهم عندك أنا نايلك إنك على أنت مرت على اليوم تايز جبارو محبر أمنيرهم زستقاومو محبر أمنيرهم إذا نجارات زرخي بقول لهم نيري قلنا أنت كوين أبتت قص حموشته أبتت قص ربعته تقدم أي فقرهم كم زحادقو كابت زعامونو لجزيه نقول تاز نبورم فقري حج ندا قول خيدو ندا الناس خيدو ندا تحت خيدو كوس خز جبام كقدل كل يقول تار إيوه كل زر قوي تام سرعة أنت يقبلهم كله نبت زنبرة فقرنا عين تاي قبرو تملسوا أولوس نتميتي استايل والله ندا الصحكات خيط كم زلخة يفلت نام من باب نام مهار نام معاد أنت يقبر أقلب قبول كله قوي تا ندا الصحنا خن كيدي زدلينا زرمرنا نجر ندا قود له خير يدلين سيد أنت رايك حرد قتل كتفز مز زنبرنا نجر كقودل كين وسخ كين سفح كين عب زدلينا ديابلوس تراي أبونا جن ندا الصحنا ندا فرنا ندا عبنا كن كيديو زدلينا سلزي قويت أنتي كبلون كلنا نريو قديلو الله كبلون كلنا نريو أمنا حد حدهم زلون فقر أنتي كم زخانة نقويت هذا فقر قديلو رخيبو كنيسو رخيبو نقويت هذا لك فقر نداز حال مزغيد نام أنتي غير ناب هايمانو تاوي سرعة ندات غيره خيط إجمر سلزنا محبر إفيسون استوهب أنتي هو منيرو تأزاز كوبام كلنا نريو سلزنا تقبلون كلنا نريو ذكروا نعايز نبروكم فقر أنتي جبروه ذكروا قويتا تقبلهم قويتا مستقبلوا أولو ساوخ مسكرولهم كله أولو سلسة عمتن فرقان سلسة عمت كبابا أو كمهر كله زنبورهم مسدحانو دحينهم نقويتا زنبورهم فقر نسون تخون كله كملس دليو قويتا نعو أنتي جبروه بلو مالو ملسوا يملس تفقرتي تناي مجمرة فقرهم زنبر أنتي يخون يملس بزح كذي خو من خونينا قويتا مستقبلنا تقلينا زين دكم عم بيبنا دين دكم كم دينا نخون مش حكي تزاريبنا وانجيل زين دكم كومينا نخون نجزابير كبر مجمرة مستنكفنا ريجنريتد مسكونا قويتا مستقبلنا خبرو مسرعنا هيوت ودا أملاخ بيوتنا ودا ناي قويتا ناي ودا أملاخ هيوت بيوتنا مستقلت أب كل بوتا كن مسكر كن تسلي كنا نبينا نوعل توماس دبهال سبعي كوميلو نمنتاي اتمجمرة زنبرنا قنعت كل نجر مليسو زي وسخيل حدا جزء أب حدا صحفو يقولت أنيو يقنس كوس خايت ريونيها ندقنسه خير كلنا نريو جابير أملاكن كل جزء أنت عايز دليو كعك أبي دليو منفس هاي تطفو إلنا له بمنفس تأصلي لنا له أبتنا وش تصب ذوقنا مسوي خنجبري دليلنا إجابير كل جزء مس أملاكن نراقبه compromise دين قبره أولوس نسجا يسق يونيك زون الله خيلو سجوا نبزيك والنجر ويسبات نبزيك والنجر كعدمو حساب كبوه هلو نو إبل
ሕጂ ክትጽልይኻ ሕጂ ከተንብብ ኢኻ በዓል ጳውሎስ እንዳወስኹ ኾዱ ኸሎ ኢና ኣብ ጉዕዞ ህይወቶም ንሪኦ ስለዚ ንሕና ከዓ ከምኡ ክንከውን ጎይታ ይደልየና ስለዚ ንዓይ ዝነበረኩም ፍቕሪ እንታይ ኮይኑሎ ጎዲሉሎ ስለዚ እዚ እንታይ ግበሩ ዘክሩ መጀመርያ ንዓይ ክትፈልጡ ንኸለኹም እትጎዩ ምሳይ ግዜ እትሕልፉ ገጸይ እትደልዩ ማሕበር ኢኹም ነርኩም እዚ ኩሉ ነገር ግን እንታይ ኮይኑሎ ቀኒሱሎ ንጎይታ ዝነበረና ፍቕሪ ምስ ዝቕንስ ብዓለምን ፍትወታን ብቐሊሉ እንጠለፍ ሰባት ኢና ንኸውን መጽሓፍ ቅዱስ ክነግረና ከሎ ኣብ ዓለም ዘሎ ናይ ዓለም ዘበለ ኸነ ፍቅር ከም ዘይብልና ቃል ኣምላኽ ይነግረና እዩ ኣትን ኣመናዝር ንዓለም ምፍቃር እንታይ ኢልዎ ኣሎ ንጎይታ ጽልኢ ኢሉሎ ምስ ኣምላኽ ጽቡቕ ሕብረት እንድሕር ተሊና ብዓለም ብቐሊሉ እንጠለፍ ሰባት ኣይኮንና ንኸውን ዮሴፍ እንታይ እዩ ብለና ኣብ ዘፍጥረት ምዕራፍ 39 ሰይቲ ጲጦፋር ክትፍትኖ ኸላ እዚ ክፉእ ነገር እዚ ኣብ ቅድሚ እግዚኣብሔር ከመይ ገይረ ክገብሮ ፌሎውሺፕ ሕብረት ስለ ዝነበሮ እግዚኣብሔር ሪኦ ከም ዘሎ እንዳሓሰበ እዩ ዝመላለስ ነይሩ እዚ ነገር እዚ ኣይገብርኒ ክብል ከሎ ኢና ንሪኦ ሰሎሙን ብዙሕ ነገራት ልቡ እንታይ ዝኾነ ሰብ እዩ ነይሩ ብዓለማውነት ብርክሰት ብዝተፈላለየ ነገር ልቡ ዝተወስደ ሰብ እዩ ነይሩ ካብ ነይሩ ዴማስ ንባዕሉ ንዓለም እንታይ ገይርዋ ብለና ኣፍቂርዋ ብለና ነዛ ሓላፊት ዓለም ንድሕሪት ከም ዝተመለሰ ጳውሎስ ንጢሞቴዎስ ክጽሕፈሎ ከሎ ኢና ንሪኦ ናይ ዳዊት ፍቕሪ ግን ኩሉ ግዜ ቀጻሊ ክኾን ከሎ ኢና ንሪኦ ዘይቅየር ፍቕሪ ነይርዎ ሓደ ግዜ ንናታን እንታይ ኢልዎ ኣነ ኣብ ገዛ እንዳተቐመጥኩ ታቦት ኣምላኽ ኣብ ቴንዳ ከምኡ ፍቕሪ እዩ ነይርዎ ኣትዩ ነይርዎ ፍቕሪ ኣምላኽ ኣብ ውሽጡ እንዳወሰኸ እዩ ዝኸይ ስለዚ ንጎይታ ዝነበረና ፍቕሪ ምስ ዝቕንስ ብቐሊሉ ብዓለም እንታይ ክንከውን ንኽእል ኢና ክንጥለፍ ንኽእል ኢና ስለዚ እንታይ ክብሎም ከሎ በርናዮ ተጣዒስና ምሕዛን ማለት ኣይኮነን ኣካይዳና እንታይ ምግባር እዩ ምልዋጥ ማለት እዩ ንስሓ ኢልና ክንሓስብ ከለና ንሓደ ሓጢኣት መሊስና ጌርናዮ መፂና ከዓ እንታይ ምግባር እዩ ተንበርኪኽና ምሕረት ግበረለይ ማለት ኣይኮነን ኩሉ ነገርና እንታይ እዩ ኣተሓሳስባና ኣካይዳና ኩሉ እንታይ ክኾን ኣለዎ ክቕየር ኣለዎ ስለዚ እንታይ ብሎም ኣሎ ተነስሑ እቲ ዝጎደለ ኣባኹም ጎዲሉ ዘሎ ኣነ ዝሪኦ ዘለኹ ተነሲሕኩም ንዑ እንታይ ግበርዎ ተመሊስኩም ግበርዎ ክብሎም ከሎ ኢና ንርኢ ንጉስ ዮስያስ ምናሴ ዝበሃል ኣቦ ሓጎ ነይርዎ ታሪክ ትዝክርዎ ኢኹም ኣቦ ኣሞኒ ምናሴ ማለት በትማን ብዛዕጎል ምስ ጠንቆልቲ ምስ መናፍስቲ ደቁ ብሓዊ ዝሕልፍ ዝነበረ ንጉስ ነይሩ ቤተ መቅደስ ዝዓፀወ ኣብቲ ውሽጢ ቤተ መቅደስ ሆሞሴክሹዋልስ ግብረ ሰዶማውያን ከም ድሌቶም ክገብሩ ዝፈቀደ ንጉስ ነይሩ ካብ ህይወት ኣምላኽ ኣዝዩ ዝረሓቐ ሰብ ነይሩ ወዱ ምስ መፀ ዮስያስ ግን ወዲ 8 ዓመት ነጊሱ ወዲ 16 ዓመት ባዕሉ ንኣምላኽ ክደልዮ ጀሚሩ ማንም ሰብ ከይበሎ ንገጽ ኣምላኽ ክደሊ ቃሉ ከንብብ ምስ ኣምላኽ ሕብረት ክገብር ጀሚሩ ቃል ኣምላኽ ኣብቲ ምድሪ እንታይ ዝገበረሉ ግዜ ዝጠፋኣሉ ግዜ እዩ ነይሩ ስለዚ ነቲ ህዝቢ ኣብ ወዲ 20 ዓመት ምስ ኮነ እንታይ ክገብሮ ከሎ ናብ ኣምላኽ ክመልሶ ከሎ ኢና ንሪኦ ቤተ መቅደስ ከፊትዎ ጣዖታት ዘበለ እንታይ ክገብር ከሎ ከፍርሶ ከሎ ነቲ ደቡባዊ መንግስቲ ጥራይ ኣይኮነን ኣፅሪዎ ክሳዕ ሰሜናዊ መንግስቲ ኸይዱ ብዘሎ መሰውኢታት እንታይ ክገብር ከሎ ከፍርስ ከሎ ኢና ንሪኦ ሪፐንታንስ ማለት ንስሓ ማለት እትገብሮ ዝነበርካ ኣካይዳ እግዚኣብሔር ዝሓዘነሉ እንታይ ምግባር እዩ ሓዲካ ተለዊጥካ እቲ እግዚኣብሔር ዝጸልኦ ጸሊእካ እቲ ኣምላኽ ዝፈትዎ ንዕኡ ክትገብር ምውሳን ማለት እዩ 10 ግዜ መፂኻ እንዳተንበርከኽካ ምሕረት ግበረለይ ማለት ኣይኮነን ምሳሕ ተነስሑ ተይልና እግዚኣብሔር እቲ ዘይፈትዎ ነገር እንታይ ክንገብሮ ኣለና ክንገድፎ ኣለና ነቲ ቀዳማይ ግብሪ እውን እንታይ ግበርዎ ኢሎም ኣሎ ግበርዎ ንዓይ ዝነበረኩም ፍቕሪ እንታይ ግበር ይመለስ ጽቡቕ ግብሪ ነይሩኩም እዩ ንሕና እውን ነቲ ሒዝናዮ ዝነበርና ዝደርበናዮ ተመሊስና እንታይ ንግበሮ እንታይ ነይርና ጽቡቕ ነገር ጎይታ ዝፈትዎ ዝነበረ ብህይወትና እንታይ ነይሩ ንጎይታ ብምሃብ ዲና እሙናት ነይርና ቃሉ ምስኡ ግዜ ብምሕላፍ ዲና እሙናት ነይርና እሱ ዝፈትዎ ህይወት ሒዝና ዲና ንመላለስ ነይርና እዚ ነገራት እዚ ደርቢናዮ እንተሊና ሓዲግናዮ እንተሊና ተመሊስና እንታይ ንግበሮ ንመለስ ኣምላኽ ነቲ ንገብሮ ዝነበርና ሰናይ ነገር ዝደርበናዮ ዕድል በና ተመሊስና ክንገብሮ ይደለና ግብርና ካብቲ ዝነበሮ ይወስኽ እምበር ኣይቀንስ መንገድና ንዕሪ እግዚአብሔር ክቅንስ አይደለየን ኣብ ህይወትና እንገብሮ ዝነበርና ባህ ዝብለሉ ዝነበረ ህይወት ዝሕጎሰሉ ዝነበረ ህይወት ንዑ ገዲፍና ካል ነገራት ተለማሚድና እንተሊና ተለማሚድና ያዘለና እንደርቢዮ እሱ ዝፈትዎ እንታይ ንግበሮ ተመሊስና ናኡ ነቲ እግዚአብሔር ባህ ዘብሎ ነገር ተመሊስና
ክንገብር ኣለና እቲ ቁኑዕ ዝኾነ ነገር ንምግባር ርእስና እንታይ ንግበር ንወፊ ጳውሎስ ንጢሞቴዎስ ታይሉ ኣሎ ርእስኻ ነዚ ነገር እዚ ወፊ ተዓቢ ከም ዘለኻ ትውስኽ ከም ዘለኻ በዚ እንታይ ይገበር ይፈለጥ ኣብ ሰባት ይርአ ኣባኻ ይርአ ንርእስኻ ተጠንቀቕ ንትምህሮ ተጠንቀቕ ርእስኻ ሓሉ ርእሲ ማሕበር እንታይ ግበር ሓሉ ክብሎ ከሎ ኢና ንሪኦ ነዚ ነገር ርእስና ክንውፊ ከምቲ እዝራሉ ዝፈትዎ ዝነበረ ዝደርበናዮ ዘበለ ኩሉ ነገር ክመልሶ ክንምለስ እግዚኣብሔር ይደልየና ኣሎ ንጸልይ ቃሉ ንመላእ ገንዘብና ንቤቱ ንድኻታት እንታይ ንግበር ንሃብ ኣብኡ እንታይ ስለ ዘሎ ሓጎስ ስለ ዘሎ ጎይታ ምስ ተቐበልና ከመይ ዓይነት ህይወት እዩ ነርና ዋላ 1,000 ሽሊንግ ረኺብናሲ 100 ሒዝና ኢና ንመጽእ ነርና ድሓርዩ ነገራት እንዳወሰኸና እንዳዓበና ቤተ ኣምላኽ እንዳጸናሕና ክንከይድ ኮለና ነገራት ክቀያየር ዝጅምር እግዚአብሔር ግን ዝሃበና ዘበለ ኩሉ ንዕኡ ንቤቱ ንድኻታት ክንህብ ይደልየና ኣሎ ኣብኡ ኸ እንታይ ከም ዘሎ ይነግረና ቃል ኣምላኽ ሓጎስ ከም ዘሎ ብቅድስና እንታይ ንግበር ንመላለስ ብቅድስና ንመላለስ ተነርና ሕጂ እግዚአብሔር ዘይፈትዎ ህይወት ሒዝና እንተሊና ንመለስ ናብቲ እሱ ዝደልዮ ክፉእ እንታይ ንግበር ንጽላእ ሰናይ ነፍቅር ብኩሉ እንታይ ንኹን ንጎይታ እሙናት ንኹን እቲ ቀዳማይ ግብሪ እንገብሮ ዝነበርና ዝገደፍናዮ ዘበለ ተመሊስና እንታይ ንግበሮ ተመሊስና ንግበሮ ልክዕ ከምዚ ነዛ ማሕበር ዝብላ ዘሎ እቲ ዝነበሮም ቀዳማይ ነገር ዝገብሮ ዝነበሩ ግብሪ ተመሊሶም ክገብርዎ ክምዕዶም ከሎ ኢና ንሪኦ ንማሕበር ኤፌሶን ዝተዋህበ መጠንቀቕታ ከጠንቅቆም ከለኻ እንተ ዘይተነሳሕካውን መጠንቀቕታ እግዚአብሔር ኣምላኽ እንታይ ብሎም ኣሎ ተነስሑ ኢልዎም ኣሎ ዕድል ሂብዎም ኣሎ ብዙሕ ግዜ እንታይ ንኾን ኢና ሕጂ ብፍላይ ትምህርታት ኣብ ዘመንና ንሰምዖ ዘለና እግዚአብሔር ኣምላኽ ኣብ ሓድሽ ኪዳን ስለ ዘለና እግዚአብሔር ኣይቃጻዕኒ እግዚአብሔር ኣይቀጽዕኒ ከም ድሌትካ ተመላሊስካ ምሕረቱ ብዙሕ እዩ ዝበሃል ትምህርታት ከምኡ ዓይነት ልምምዳት ናብ ማሕበር ኣምላኽ ይኣትሉ እቲ ትማለ ኣብ ብሉይ ኪዳን ዝነበረ ኣብ ሓድሽ ኪዳን ዝነበረ ኣምላኽ ቅዱስ እዩ ኣይልወጥን እዩ እቲ ኣብ ብሉይ ኪዳን ኃጢአት ዝጸልእ ዝነበረ ዝፍንፍን ዝነበረ ኣምላኽ ኣብ ሓድሽ ኪዳን ዘሎ ኣምላኽ ኣይተቐየረን ኣይተለወጠን ቅዱስ እዩ ስለዚ እግዚአብሔር ኣምላኽ ዘይፈትዎ ነገር ክንገብር ኮለና ኣብ ቤቱ ነቲ ንገብሮ ዘለና ፈትይዎ ተቐቢልዎ ማለት ኣይኮነን ኩሉ ግዜ ክንምለስ ይደልየና ዕድል ዝበና ክንምለስ እዩ ዕድል ዝበና ግዜ ዝበና ንኤዛቤል እንታይ ኢልዋ ዕድል ሂበ ኣለኹ ክትንሳሕ ኣብ መጽሓፍ ቅዱስ ተጠንቂቕና ንሪኦ እንታይ እዩ እግዚአብሔር ኣምላኽ ንሰብ ዕድል ይዝቦ ዕድል ከይሃበ እግዚአብሔር ኣምላኽ ቀጺዑ ኣይፈልጥን እዩ ካብ ዘፍጥረት ከይና ክንሪኦ ከለና መጀመርያ ክትምለስ እዩ ዝልምነካ ግዜ ህበካ ነቲ ዝሃበካ ግዜ እንተዘይተጠቂምካሉ ግን ጽቡቕ ኣይከውን እዩ ኣብ ህይወትካ ማለት እዩ እግዚአብሔር ሕጂ እውን እንታይ ይገብር እዩ ይቃጻዕ እዩ ዝቐጽዕ ኣምላኽ እዩ ንደቁ ንምምላስ እንታይ ይገብር እዩ ዝእርም ዝቐጽዕ ኣምላኽ እዩ ስለዚ እንተዘይተነሳሕካ ክብሎም ከሎ ኢና ንሪኦም ቀንዴልካ እንታይ ክገብሮ እየ ከዝብሎ እየ ስለዘይተነስሑ ድሕሪ 500 ዓመት እታ ማሕበር ኤፌሶን ትበሃል ኮምፕሊትሊ እንታይ ክትከውን ከላ ኢና ንሪኣ ክትፈርስ ከላ ኢና ንሪኣ ሕጂ ኸይድኩም ኤፌሶን ትርእይዎ መንደቕ ኢኹም ትረኽቡ ማሕበር ኣይኮንኩምን ትረኽቡ ኣቐዲሙ ግን እንታይ ኢልዎም ነይሩ ክንስሑ ከም ዘለዎም ኣጠንቂቕዎም ነይሩ ኣሃተ እግዚአብሔር ኣምላኽ ክዛረበና ከሎ ክምዕደና ከሎ ንመንፈሱ ንድምፁ ረጊፅና ምኻድ ኣብ ህይወትናን ኣብ ቤትናን ኣብ ሓዳርናን ኣብ ኣገልግሎትናን ጽቡቕ ኣይመጽን እዩ ንመንፈስ ኣምላኽ ጽንበሎ እቲ ንማሕበራት ነተን መንፈሳት ዝብሎ ዘሎ እንታይ ይብለና ኣሎ ይስማዕ ይብለና ኣሎ ስለዚ ብዘይ ጎይታ ኩሉ ነገር እንገብሮ ስርዓት ቅጽል ይኽእል እዩ ብዙሕ ግዜ ስርዓት ክንገብር ንኽእል ኢና እግዚአብሔር ተዛሪብና ሚዒድና ኩሉ ነገሩ ካባና ኣልዩ እቲ ዘሎ ስርዓት ናይ ቤተ ክርስቲያን ቅጽል ይኽእል እዩ ህልውንኡ ግን ኣብ ማእከልና የለን ኢዱ ግን ኣብ ማእከልና ይትንቀሳቐስና እቲ ስርዓት ስለ ዘሎ እዩ ዝመስለና ስለዚ ክንጥንቀቕ ኣለና ሲምሶም እንታይ ዝብለና ኸይና ክንሪኦ ከለና ፀጉሩ ምስ ተቆረፀ ከም ቀደሙ ዘሎ መሲልዎ ብለና ማለት እዩ መንፈሳይ ተጥፉ ኢልና ኣሎ ቅብኣትና ክንሕሉ ኣለና ክንጥንቀቕ ኣለና ስለዚ ተጠንቀቑ ክብሎም ከሎ ኢና ንሪኦ ንሕና እውን ጎይታ ዘይፈትዎ ነገር ኣብ ማእከልና ኣካይዳት ተልዩ ክንንሳሕ ክንምለስ ይደልየና እዩ ፍቅርና ክንሓድግ ዝገብረና እንታይ እዩ ፍቅርና ክንሓድግ ዝገብረና ትሪ ልቢ እግዚአብሔር ኣምላኽ ብዙሕ ግዜ ክዛረበና ከሎ ክምዕደና ከሎ ክግስጸና ከሎ ረዚስት ክንገብር ከለና ንመንፈሱን ንኣገልገልቱን ንዝተገለጸሎም ሰባት ተመለሱ ክብሉና ከሎ ልብና እንታይ እንዳኾነ ይኸይድ እንዳተረረ ይኸይድ ኃጢአት እንታይ ኢልና ኣሎ ኣብ ዕብራውያን ምዕራፍ 3 ካብቲ ህያው ኣምላኽ ከም ዘርሐቀና ነጊርና ኣሎ ንልብና ከም ዘትርሮ ነጊርና ኣሎ እስራኤላውያን እግዚአብሔር ኣምላኽ ብዙሕ ግዜ ተዛሪብዎም ይኽምለሱ ጣዖታቶም ክድርብዩ ጣዖታቶም ከፍርሱ
نابت هي أملاح كملسو جن لبهم كل جزء أنت خبروا خلوا كترورو خلوا يوم النريوم سأزق زي أبيهر أملاح كبروا كل نجارو خبأتهم كألو خلينا نريو ناب بابلون ناب سمين ناب ننوي ناب بابلون كزاروهم كبتنهم خلينا نري أملاح الزارب ولو من جدي بقالوا الزارب النام جمرة ندم ببنا خلنا بقالوا يقصص أنا بحلمي الزاربنا أم منفسنا يزاربنا أب حلنا أنا يزاربنا بسبات كزاربنا يجمر أكشوال السبات ما تيوم تملوا سقبلنا خلوا أدلني تاتينا أتزخبر نجار تاي مسيلكم إجابير عمله سوق قبلك خلي سأت قبل كلي تزخبر نجار تملس قبلك خلقن كم زفك أراك خرد أكله عدلي زبك كازلو chance زبك كازلو سلازي بزرد أكا ما صعت جيرو خان تاي قبركا كمال سكا جمر نعاقب بترد أكا من قد جيرو تأفي بلك بس كل نجارات كمال سكا يجمر لبخان دا ترركات تخيركا فقر عملا خبي هو كان دا قود اللي خيت دا دفر كايو تخيت دا نعق كايو تخيت اللي كان دا قبركات كي تجمر مكوت أرت سئن أب حسابات كان محست سئن عملا أبرومي معرف حدهم اللي يكون نزل لنا نعملا كم عملا جيرهم سلازي مسجون وزي خبروا أمرهم تاي كم زخانة لبهم تاي كم زخانة كم تسألمت أنا عملا أب حساباتهم كحزوا سلا زيد اللي بلنا نحصر نجار عملا يحلفوا فني قديفهم عملا فني خي قد فنها تنقل علينا نتأفر سماي كم لخو فنيو حدقهم لنا قبر هارات معرف شو عته سلازي بزغلو أنت زي سميعك مجمراني هو تكاب حدقة بدحرون صدر بيتك نخبابيها التأتو سبت خون مالتي أكان أنت يجيرو حدا نجار مستمني يوسي تمني وبلنا مش حكي بس وجزء من يوم دك أنسبيتو ناتو أكايدا جن نجازا خصقول خلو نهاجر خصقول خلو إن أندرو مالتي سلاز እግዚአብሔር በዙ ሁሉ ዝክን ከዛረበና ሁሉ እንታይ ንግበር ንመለስ ንስሐ ዘይብሉ ህይወት መንፈስ አምላኽ አካይዳኻ ቁን አይኮነን ክብለካ ሁሉ ከዛረበካ ሁሉ ድምጽ አምላኽ ረጊጽ ካምኻት ምንም ክሳዕ ዘይመስለካ ከምድሌት ካምምልላስ እዝንታይ ገብረካ ህልዩ ፈራ አምላኽ ካብ ህይወት ካንዳ ጎደለ ፕሬዘንስ ህልውና አምላኽ እንዳሳአንካዮ ክትከይድ ትኸሊኻ በአገልግሎት እንታይ ምግባር ምጽማት ምስ ጎይታ ጽኑዕ ሕብረት ዘይ ምግባር أب ماركوس معرف 3:14 انت يزبلنا خزارب كله مسوق خونو كلهم 10:5 جبروا بمصحف قدس نغرنا مجمرانتهم 10:5 زحاريهم مجمرا مسوق خونيهم مسوق غزي كحلفو كفلطو كردو كلاليو حسابو كردو بكل نغرات انت غبرو نغويتا فليطومو كسعبو دلي بدحرو مسفلطو انت غبرو كغلغلو كلهم 10:5 جبرهم ينقرنا حنا حد جزء تاني خونينا مسوقنا تي مس أملاخ زلنا حبرت حديقنا ددحر أقول قلوتينا نقول ددحر السرحنا نقول بزحنا قرات كأنت خوني جمرة بيوتنا كنوسخ زقبنا دقنا سكخيت الجمر مالش لازم بأقول قلوت مسمات مسقويتا صنع حبرت زي مقبار انت حقوبرو خيليو فقرنا خأنو سوي خيليس لازم عسبي نتام حبر كزارب كله إذن زلاتو نت المنفس نمحبر عزبلون زلو يسمع نت السعر كابتا أبجنت أملاخ زلا أم هيوت كبلع انت حقوبره كهبوي قويتا كل سب قالوا سمعوا كم زي إزاز يفلتيو كزاربنا خلو قالوا كل أخ كل سب يسمعوا مالتها يكونن كم كل خم زي سمعوا خا قويتا يفلتيو زي سمع إذن زلهم سبات كل وطو أي كلون يوم قويتا كزارب كله سمعهم نتسمعوا داي قبرو زغلو كإزازو زغلو سبات يوم كل وطو زغلو سمعهم زي إزازو كنت خوني كلون يوم كل وطو أي كلون يوم زسعرون زسعرون كم زلوا ينان نتز السعر يلو قويتا نتا محبر كزارب كله نستنسحو نقويتا زنورن فقر انتاي زي قبرو زي حدوغو بناي سحتة تمرت انتاي زي كونو زي تتسألو نزيعاتهم نزسعرون تا خمز قبرم كابتا أبقنوت أمزلا كابا كبولعو كم زهوبهم تسفاقبهم كل ينان ريو نقولو بقويتا زأمنة عندنا نؤمنات موسى انتاي ولا أب إبراهيم معرف سلسته معرف كلته أمون كم زنبرة نجيرنا لهم حكي أب معرف سلسته موسى أمنا إجابير نجار زبلو كله أمون بارع كم زنبرة إجابير أملاخ زحقو صلوا سب كم زنبرة أمونات كن كون أملاخ نعو أمونات كن كون يدلنا نتزلهم كنات تايز جبرو زسعرو بناي سيستم نعلم تايز بولو أين جزءان نجبر السجا أين جبرن زبولو سعيرهم نزخدو كابتا أب إيدن جنت زلا كاب أخوال وخمس فقدلهم نسب إفيسون تخجبرهم كله كحبرهم كله ينانري
ማሕበር ስሜርና ካብ ምንታይ ኣትውክል ኢልና ሪና ነርና ካብ 100 ክሳዕ 312 እታ እተሰደት ማሕበር ኢልና ሪና ነርና ብትመተው ነቲ ዝመፀካ መከራ እንታይ ትግበር ኣይትፍርሓዮ ክሳዕ ሞት እሙን ኩን ክብሎም ከሎ ነዞም ማሕበር ኢና ታ ከተማ ስቲል ኣላ ኢዝሚር ተባሂላ ትጽዋዕ ኣላ ስሜርና ዝብል ካብ ከርበ ዝብል ዝመፀ ስም ኮይኑ ጥዑም ሽታ ወይ ከዓ ማእዛ እዩ ከርበ ኣብቲ ከተማ ክንታ ክገብር ከሎ ክጣሓን ከሎ ናብቲ ከተማ ክትመጽእ ከለኻ ከምኡ ዓይነት ሽታ ካብ ርሑቕ እንታይ ዝኾነላ ዝነበረት ማሕበርያ እትሽትት ዝነበረት ማሕበርያ እትስም ካብቲ ሽታናታ ዝወፀ ከርበ ዝብል ስም እዩ ብሰሜን ካብ ኤፌሶን 52 ኪሎ ሜትር ርሒቓ ትርከብያ ከባቢ 200,000 ዝኾኑ ነበርቲ ህዝቢ ነይሮማ ሓንቲ ካብተን ንመንግስቲ ሮም ደጋፊ ዝነበረት ዓባይ ከተማ እያ ንመንግስቲ ሮም ብፋይናንስ ብኩሉ ነገር እትሕግዝ እትድግፍ ዝነበረት ማሕበር ያን ስሜርና ሃብታም ከተማ ንግዲ ዝካየደላ ከምኡን ብሳይንስን ብሕክምናን ቤት ትምህርትን ፍልጥቲ ከተማ እያ ከዓ ነይራ ካብተን 7 ማሕበራት ዓበይቲ መቅደስ ዝነበራ ንቄሳር ጢቤሪዮስ ከም ኣምላኽ ክምለኽ ቤተ መቅደስ ዝሰርሐት ከተማ እያ ነይራ ቄሳር ብወግዒ ኣብቲ ምድሪ ክምለኽ እንታይ ዝገበርዮም መቅደስ ዝሰርሑ ህዝቢ ሕብረተሰብ ከተማ እዮም ነይሮም ኩሎም ዜጋታታ ንቄሳር ምምላኽ ግዴታ ነይርዎ እምብን ዝበለ ዜጋ ብናይ ሞት ፍርዲ ዝፈርድሉ ዝነበሩ ህዝቢ እዮም ነይሮም ዓመት ንቄሳር እንታይ ገብርዎ ነይሮም ኣብቲ ከተማ ወፅኦም ዕጣን ሒዞም እንታይ እንዳገበሩ እንዳኸለሉ ብቲ ከተማ ቄሳር ጎይታ እንዳበሉ ንጎይታ እንታይ ገብርዎ ነይሮም የኽብርዎን ይሰግዱሉ ነይሮም እዚ እንተዘይ ጌርካ ከምቲ ቶም ህዝቢ ዝገብርዎ እንተዘይ ጌርካ ንቄሳር ተዘይ ሰጊድካ ናይ ሞት ፍርዲ ይፍረደካ ነይሩ ኣብቲ ስሜርና ኣብቲ ከተማ ማለት እዩ ኣብ ሓደ ግዜ ኣብ ከተማ እንዳዞሩ ቄሳር ጎይታ እንዳበሉ ኣብቲ መሰውዕ ዕጣን እንታይ ገብሩ ነይሮም ይውስኹ ንመንግስቲ ሮም ዘርእሉ ሓደ መንገዲ ነይሩ እዚ ነቲ መንግስቲ እሙናት ምዃኖም ዘርእሉ መንገዲ ነይሩ እዚ ነገር እዚ ዝገበረ ዜጋ ናይ ምስክርነት ወረቐት ካ ይወሃቦ ነይሩ ንቄሳር ከይዱ ዝዓጠነ ዘገልገለ ድሕሪ ምግልጋሉ ወረቐት ይወሃቦ ናይ ምስክርነት ወረቐት እስኻ ንቄሳር እንታይ ኢኻ እሙን ሰቢኻ ተባሂሉ ከም ዓይነት ወረቐት ይወሃቦ ነይሩ ስለዚ ከምዚ ዓይነት ከተማ እዮም ነይሮም ቶም ማሕበር ብጎይታ ብዛዕባ ርእሱ ዝሃቦ መግለፂ ብዛዕባ እታ ማሕበር ክንርኢ ከለና ናብ መልኣኽ ማሕበር ስሜርና እንታይ ግበር ፀሓፍ እቲ ቀዳማይን ዳሕራይን መይቱ ዝነበረ ህያው ዝኾነ ከምዚ ይብል ኣሎ ኢሉ እንታይ ክገብር ከሎ ነዛ ማሕበር ክግለፀላ ከሎ ኢና ንሪኦ ዘለና እቲ ቀዳማይ ዳሕራዋይ ብመከራ ዝሓልፉን ዝነበሩ ንሱ ዘለዓለማዊ ኣምላኽ ምዃኑ ከርእዮም ደልዩ ጎይታ እንታይ ኢልና ነርና ኣብቲ መእተዊ ነታ ማሕበር መጀመርያ እታ ማሕበር ስሜርና ኢሉ ፅሕፍ ብድሕሩ መእተዊ ይዛረብ ነታ ማሕበር ንሸውዓተን ማሕበራት ብዝተፈላለየ መእተዊ ወይ ከዓ መግለፂ እንታይ ከም ዝገበረለን ከም ዝተገለፀለን ኢና ንርኢ ነዛ ማሕበር ግን ብምንታይ ዝግለፀላ ዘሎ እሱ ተቀዳማይን ዳሕራይን ምዃኑ ህያው ምዃኑ ሓይሊ ሞት ሽዕሩ እንታይ ከም ዝገበረ ከም ዝተንሰአ ይግለፀሎም ኣሎ ንሳቶም ከዓ ናቱ ምዃኖም ከረጋግፀሎም ይደሊ ብስደት ብመከራ ብፀበባ ይሓልፉ ስለ ዝነበሩ ንሱ ዳሕራዋይን ቀዳማይን ምዃኑ ኩሉ ዝገበረ ዝፈጠረ ኣምላኽ ምዃኑ ከረድኦም ነይሩ ንሱ ቅድሚ ፍጥረት ዝነበረ ንፍጥረት ካብ ዘይህሉ ናብ ምንታይ ዘምፀ እዩ ናብ ህሉ ዘምፀ ኩሉ ክሓልፍ ንሱ እንታይ ዘይከውን ዘይሓልፍ ኣምላኽ ኮይኑ ከዘክሮም ከፍልጦም ይደሊ ዳንኤል ክዛረብ ከሎ እንታይ ኢሉ ኣሎ ነገስታት ይሸይም ነገስታት ይስዕር ዘለዓለማዊ ኣምላኽ ምዃኑ እንታይ ገይሩሎ ተዛሪቡሎ ስለዚ ጎይታ ኢየሱስ ክርስቶስ ኣነ እንታይ ይብሎም ኣሎ ቀዳማይን ዳሕራይን ብጀካይ ካልእ ኣምላኽ የለን ኣነ ንኹሉ እንታይ ገይርዮ ፈጢረዮ ኢሉ ብርቱዕ ምዃኑ ክነግሮም ዝደሊ ዘሎ ንቄሳር ይኹን ንዘሳድዎም ዘለዉ ብፈተና ክሓልፉ ከሎ ንሱ ልዕሊ ቄሳር ምዃኑ ልዕሊ ፍጥረት ምዃኑ ልዕሊ ኩሉ ምዃኑ ገዛኣ ምዃኑ ኣልፋ ኦሜጋ ምዃኑ ቀዳማይ ዳሕራይ ምዃኑ ንኩሉ ከም ዝቆፃፀር እንታይ ክገብሮም ከሎ ከረድኦም ከሎ ኢና ንሪኦ ዘለና ንምንታይ እዩ ከምኡ ኢሉ ኣብቲ መእተዊ ኣነ ቀዳማይን ዳሕራይን እዩ ዝብል ዘሎ ነቲ ዝሓልፍዎ ዘለዎ መከራ እሙናት ኮይኖም መታን ደው ክብሉ እቲ ዝፀውዖም ብርቱዕ ኣምላኽ ምዃኑ ልዕሊ ኩሉ ነገር ምዃኑ እንደገና ከዓ ዋላ እኳ ተሞቱ ዳሕራይ እንታይ ከም ዝገብሮም ከም ዘተንስኦም በዚ ነገራት እዚ ክፀንዑ ከም ዘለዎም ይነግሮም ሞይቱ ዝነበረ ህያው ዝኾነ ኢልዎም ኣሎ እቲ ዝኸፍአ ስደት ሰባት ክስሕቑኻ ኣይኮነን ክፀርፉኻ ክሃርሙኻ ኣይኮነን እቲ ዝኸፍአ ኣብ ሂወትካ ናይ ሞት ፍርሂ እዩ ፈልጡ ዲኹም ገለገለ ሰባት ንፅባሓይቱ ክትቅተሉ ኢኹም ተተባሂሎም ፀጉሮም ሰይቦም ከም ዝሓድሩ ሓደ ድራግ ዝሸይጥ ናይ ሞት ፍርዲ ምስ ተፈረዶሲ እታ ዝፍረደላ ሰዓት ቅድሚ ምእኻላ ዝፈትዎ መግቢ ምፅኦምሉ እንታይ ከነምፃልካ ኢሎም ምስ ሓተትዎ
እዛ ዓይነት መግቢ ኢሉ ኣዚዝዎም መግቢ መሰምፅሉ ኢዱ ሸክ ገይሩ ቀጥቀጥ ይብል ነይሩ ናይ ሞት ፍራሕ ቀሊል ከይመስለና ሰባት ክትሞቱ ኢኹም ምስ ተባሃሉ ኮምፕሊትሊ ኦም ሸክ ዝኾኑ ዝስንብዱ ስለዚ ነዛ ማሕበር እዚኣ እንታይ ክገብራ ከሎ ኢና ንርኢ ዋላ እኳ እንተሞቱ ይነግሮም ኣሎ ተሳቂዩ ዝመተ ንሓይሉ ሞት ስዒሩ ዝተንስአ መሊሱ ከም ዘይሳቀን ከም ዘይመውትን ዕድሎም እዚ ምዃኑ የዘክሮም ኣሎ ጎይታ ኢየሱስ ክርስቶስ ብመከራ ሓሊፍ እዩ ተኸትኪቱ ኣብ መስቀል ኣብ ክንዳይ ናብ ክንዳኹምን ተሰዊ ሰማዕት ኮይኑ ሞይትልና እዩ ስለዚ ክነግሮም ከሎ እንታይ ዝብ ዘሎ ተሳቂዩ ሞይቲ እንደገና ኸ እንታይ ኮይኑ ኣሎ ተንሲሎ ንስኻትኩም ዋላ ብመከራ ተሓልፍኩም ዋላ እኳ ተሞትኩም እግዚአብሔር አምላክ ታክገብረኩም ከተንሳእኩም ምስኡ ንዘለዓለም ከም ዝነብሩ በዚ ነገር እንታይ ክገብሮም ከሎ ከዘክሮም ከሎ ኢና ንሪኦም ሞይተ ዝነበርኩ ኣነ ኸ እንታይ ይብሎም ኣሎ ህያው ዝኾንኩ ክብል ከሎ ኢና ንሪኦ ስለዚ ነታ ማሕበር ክንእዳ ከሎ ንስሜርና ፀበባኻ እንድኽነትካን ግናኸ ሃብታም ኢኻ ፀርፍቶም ኣይሁድ ኢና ዝብሉ ግናኸ ማሕበር ሰይጣን እምበር ኣይሁድ ዘይኮኑ ከም ዘይኮኑ እንታይ ይገብር ኣለኹ ይፈልጥ ኣለኹ ኢሉ ነጊሮም ሓደ ግዜ ብመከራ ክንሓልፍ እንታይ እዩ ፍቃድ ኣምላኽ እዩ ኣምላኽ ህይወትና ክልወጥ ክንፈልጦ ብዙሕ መከራ ክሕልፈና ክንሓልፍ ፍቃድ ኣምላኽ እዩ ብጀካ ብሓጢያት ማለት እዩ ያዕቆብ ነጊርና ኣሎ ብጀካ ብሓጢያት ኣምላኽ እንታይ ይገብረና እዩ ብፈተና ይምፍትነና ከም ዝምኩረና ቃል ኣምላኽ ነጊርና ኣሎ ስለምንታይ ንዝብል ጥዑም ጨና ካብ ህይወትና ንኽወፅእ እንጠቅም ሰባት ክንከውን ጽባሕ ንጎ ዘይነበላሹ ሰባት ክንከውን እግዚአብሔር ዝሕጎሰሎም ውሉድ ክንከውን ንርእስና ንፍቃድና ንነብር ዘይኮንና ሓሳብ ኣምላኽ ተረዲእና ስጋና ህያው ቅዱስ መስዋዕት ጌርና ንዑ ንነብር ሰባት ክንከውን እግዚአብሔር ኣምላኽ ብብዙሕ ዝዓይነት ፈተና ክሕልፈና ይኽእል እዩ እቲ ፈተና ጥዑም ዲ ኣይኮነን ግን ሓደ ካብቲ ናብ ምስሊ ክርስቶስ እንታይ ንገብረሉ እዩ እንቕረፀሉን እንስራሓሉን እዩ ስለዚ ኣብ ዝመፅሶም ሰዓትና ስለ ዝኣኸለ ካብዚ ክንቅፅል ኢና እስከ ንጸልን እሽተይ ደቂቕ ዝገደፍናዮ ዘበለ ኩሉ ኣብ ህይወትና ፍቅርና ነታ ማሕበር ከምኡ ኢሉ ቀዳማይ ፍቅርካ እንታይ ጌርካ ኣለኻ ሓዲግካ ኣለኻ ኢሉ ዝሓደ እግዚአብሔር ዝፈትዎ ዝነበረ ባህ ዘብሎ ዝነበረ ንመላለሶ ዝነበርና ህይወት ዝደርበናዮ ዘበለ እስከ ንመለስ ሕጂ ዘክር ኢሉ ኣሎ ተነሳሕ ነቲ ቀዳማይ ግብሪ ትገብሮ ዝነበርካ ተመሊስካ ግበሮ ኢሉ ኣሎ ተመሊሰ ክገብሮ ርድኣ ንስከ ንበሉ ጽቡቕ ነገራትና ብዝተፈላለየ ነገር ዝደርበናዮ ዘበለ ሎማዓንቲ ምምላስ ይኹን ኣሕዋቴ ምምላስ ይኹን ብጎይታ ብኢየሱስ ክርስቶስ ናዝራዊ ምምላስ ይኹን ነፍስ ወከፍና ኣሕዋቴ ህይወትና ንፈልጣ ኢና ካብ ዝጎደልናዮ ዘበለ ኩሉ ምምላስ ይኹነልና ሎማዓንቲ ምምላስ ይኹነልና እንተ ተመለስካስ ናባይ ተመለስ ኢልና ኣሎ እንተ ተመሊስና ዝምለስ ኣቦለና ኣሕዋቴ እንተ ተመሊስና ኩሉ ግዜ ዝምለስ ኣቦለና ኩሉ ግዜ እንተ ተመሊስና ናኡ ኣይቀየርኒ ንሱ ንሕና ኢና ናኡ ንምለስ ናኡ ንመፅእ ንሕና ኢና ኣሕዋቴ እስከ ዝሓደኮ ዘበለ ኩሉ ዝደርበኽዎ ዘበለ ኩሉ ነገራት እስኻ እትፈትዎ ዝነበርካ ሎማዓንቲ ይመለሰለይ ሎማዓንቲ ምትንሳእ ይኹን ንበሎ ሎማዓንቲ ምትንሳእ ይኹን ዝሓደኮ ዘበለ ጽቡቕ ነገረይ ይመለሰለይ ንበሎ ብጎይታ ብኢየሱስ ክርስቶስ ናዝራዊ ልብናይ ኣይነትርር ኣሕዋቴ ልቢ ምትራር ሓደጋ እዩ እግዚአብሔር ዘይፈትዎ ነገር ተነጊርና ንመለስ ተመለሱ ክብለና ኩለ ልብናይ ነትርር